መደብ ንልቦና ካብ ሶኒ ክሳብ ዓርቢ ካብ ሰዓት 6 ክሳብ 6:30 ወጋሕታ ትቐርብ መሃሪት፣ ኣዘናጋዒትን ሓባሪትን መደብ እያ። ስለ ምክትታልኩም እናመስገና፣ ኣብ ምሕያል መደብ ንልቦና ምትሕብባርኩም ኣይፈለየና። መደብ ንልቦና። ሰላምን ጥዕናን ንዓኹም ይኹን ዝኸበርኩምን ዝኸበርክንን ተኸታተልቲ መደብ ንልቦና ኣብ ድምፂ ሓፋሽ ኤርትራ። ንሎሚ ጋዜጠኛ ሃይለ ደብረጽዮን ዘበርከተልና ነቲ ብሃውርን ሃወኽን እንበጽሖ ፍርዲ እሞ ብሰንኩ ድማ ዘጋጥመና ፍሽለትን ሕፍረትን ወይ እውን ጣዕሳ ዝድስስን ከምኡ እውን ካልእ ትሕዝቶን ኢና ሒዝናልኩም መጺና ዘለና። ሰዓትና ኣኺሉ ክሳብ እንፋነወኩም እምበኣር ምሳና ሕበሩ። ፍርዲ ዝብል ኣምር ብቕኑዕ ትርጉሙ እንተ ደኣ ርኢናዮ፣ ዘለና ሓሳባት፣ ስምዒታትን ጭብጥታትን ብጥንቃቐ ድሕሪ ምምርማርና፣ ብዛዕባ ሓደ ሰብ ወይ ሓደ ነገር ዝህልወና ርእይቶ ወይ እውን መደምደምታ ማለት እዩ። ብኣዒንትና ብዝረኣናዮ፣ ብኣእዛንና ብዝሰማዕናዮ፣ ብኣፍንጫና ብዝሸተትናዮ፣ ብመልሓስና ወይ እውን ኣፍና ብዘስተማቐርናዮ፣ ከምኡ እውን ብኣእዳውና ብዝዳህሰስናዮ ወይ እውን ብዝሓዝናዮ ፍርዲ ንህብ። ኩሎም እቶም ፍርዲ ክንህብ ዝደፋፍኡና ውሽጣውያን ስምዒታት ካብቶም ሓሙሽተ ህዋሳት ዝመንጨውን ብኦም ዝተጸልዉን እዮም። ኩሉ ግዜ ኣብ ማሕበራዊ ርክባትና ምፍራድ ዝብል ቃል ኣሉታዊ ሓበሬታ ይእምትን የንጸባርቕን። ብርግጽ ክንፈርድ ፈጺምና ኣይንፈቱን ኢና፣ ወላ እኳ ብዝተኻእለና መጠን ርትዓውያንን እሩማትን ክንከውን እንተፈተና፣ ኩላትና ካልኦት ሰባት ካብ ምፍራድ ዓዲ ኣይንውዕልን። ኣብ ንኣሽቱ ነገራት ከምኡ እውን ዓበይቲ ጉዳያት ክኸውን ይኽእል፣ ኣብ ክንዲ ብርትዓዊ ሞጎት ብህንጡይ ድሌታትን ቅድመ ፍርዳዊ ኣመለኻኽታን ብምምሳጥ ደገፍ ክንረክብ ንፍትን። እስከ ኣብዛ ኣርእስቲ ብምምርኳስ ነዛ እትቕጽል ዛንታ ብጽሞና ንከታተላ። እንታይ መልእኽቲ ኾን ይህልዋ ይኸውን? ሓደ መዓልቲ ዶክተር ንህጹጽ መጥባሕቲ ናይ ቴሌፎን ጻውዒት ድሕሪ ምቕባሉ ናብቲ ሆስፒታል ብተሃዋኽ ይኣቱ። ነቲ መጥባሕቲ ከርክብ ብዝከኣሎ ተጓየየ። ጋውኑ ቀይሩ ብቐጥታ ናብቲ ሓደ መንእሰይ ንመጥባሕቲ ተዳሊሉ ዝነበረ ክፍሊ ድማ ኣምርሐ። ኣቦቲ ወዲ ንዶክተር ክጽበ ላዕልን ታሕትን ክብል ይረአ። ንዶክተር ድሕሪ ምርኣዩ፣ "ስለምንታይ ክንድዚ ትሩንጊ? ወደይ ተወጺዑ ኣብ ጻዕረ ሞት ምህላዉ ኣይትፈልጥን ማለት ድዩ? ቁሩብ ሓላፍነት ክስምዓካ ኣይክእልን?" ክብል ጨደረ። እቲ ዶክተር ብፍሽኽታ፣ "ይቕሬታ፣ ኣብዚ ሆስፒታል ኣይጸናሕኩን። ጻውዒት ቴሌፎን ምስ ተቐበልኩ ግን ብዝከኣለኒ መጠን ክቕልጥፍ ፈቲነ። ሕጂ ንስኻ ህድእ በል፣ ኣነ ድማ ስርሐይ ክጅምር" በሎ። እቲ ኣቦ፣ "ህድእ በል ድማ ክትብለኒ?" በለ ብቁጥዐ። "ኣብዚ ሕጂ እዋን ወድኻ ኣብዛ ክፍሊ እንተዝህሉ ነይሩ ምሃዳእካ ዶ? ዶክተር እናተጸበኻ ወድኻ እንተዝሞተካ እንታይ ምገበርካ?" እናበለ ኣጓጠጠሉ። እቲ ዶክተር ዳግማይ ፍሽኽ ብምባል፣ "ኣብ ትሕቲ ምሕረት ኣምላኽ ዝከኣለና ክንገብር ኢና፣ ንስኻ እውን ንጥዕና ወድኻ ጸሎት ግበር" ክብል መለሰ። እቲ ኣቦ፣ "ኣብ ዘይጉዳይና ምኽሪ ክንህብ ዝቐለለ ነገር እዩ" ብምባል ኣዕዘምዘመ። ድሕሪ እቲ ሰዓታት ዝወሰደ ዕዉት መጥባሕቲ፣ እቲ ዶክተር በቲ ውጽኢት እፎይታ ተሰሚዕዎ፣ "ኦፍ፣ ተመስገን ኣምላኽ፣ ወድኻ ድሒኑ ኣሎ። ዝኾነ ሕቶ እንተ ደኣ ሃሊካ ንነርስ ተወከሳ" ብምባል ምላሽ ናይቲ ኣቦ ከይተጸበየ መንገዱ ቀጸለ። ዶክተር ድሕሪ ምውጽኡ ድሕሪ ገለ ደቓይቕ ነርስ ናብቲ ክፍሊ ምስ ኣተወት፣ "ስለምንታይ እዩ ክንድዚ ዝቑጣዕ? ቁሩብ ደቓይቕ እንተዝጸንሕ ብዛዕባ ኩነታት ጥዕና ወደይ ክውከሶ ምደለኹ፣ በለ እቲ ኣቦ። እታ ነርስ ኣብ ምዕጉርታ ወረር ዝብል ዝነበረ ንብዓት እናደረዘት፣ ወዱ ትማሊ ብሓደጋ መኪና ዓሪፉ። ሕጂ ድማ ምስ ደወልናሉ ነቲ ናይ ቀብሪ ስነ ስርዓት ኣቋሪጹ እዩ መጺኡና። ህይወት ወድኻ ድሕሪ ምድሓኑ ድማ ነቲ ናይ ቀብሪ ስነ ስርዓት እንተርከበ ብምባል እዩ ዝጓየ ዘሎ፣ በለቶም። ወይ ጉድ ዶ ትብሉ ኣለኹም? ካልኦት ሰባት ኣብ ህይወት እንታይ የጋጥሞም ወይ እውን ኣብ ዝተወሰነ እዋን እንታይ ፈተነ የሕልፉ ምህላዎም ከይፈለጥካ ፍርዲ ምሃብ ትርጉም ኣልቦ እዩ። ሓደ ክንፈልጦ ዘለና ሓቂ ግን ኣብዛ ዓለም ነፍሲ ወከፍ ሰብ ዝጸውዮ ዛንታ ኣለዎ። ብዛዕባ እዚ ዛንታ ድማ ዝኾነ ኣፍልጦ ከይህልወና ይኽእል እዩ። ሰባት ብልክዕ ከይፈለጥናዮም ፈጺምና ኣይንፍረድ። ሰባት ኣብ ገጾም ብዘርእዩና ብሩኽ ፍሽኽታ ጥራይ ካባና ዝወሓደ ጸገም ኣለዎም ማለት ኣይኮነን። ሰባት ከምቲ ዝኾንዎ ዝኾኑሉ ምኽንያት ስለ ዘለዎም፣ ንሓደ ሰብ ቅድሚ ምፍራድና ብዛዕባ ኩነታት እቲ ሰብ ክንሓስብ ኣገዳሲ እዩ። ሰባት ምፍራድና መን ምዃኖም ዝገልጽ ኣይኮነን፣ ብኣንጻሩ እኳ ደኣ ንሕና መን ምዃንና ዝገልጽ እዩ። ጌጋና ሰብ ምፍራድና ኣይኮነን፣ እቲ ፍልልይ ኣገባብ ኣፈራርዳና እዩ። ብዛዕባ ሓደ ሰብ እኹል ሓበሬታ ከይኣከብና መሰረት ዘይብሉ ውልቃዊ ርእይቶ ከነቕርብ እንተፈቲንና፣ ኣብ መወዳእታ እንህቦ ፍርዲ ቄናንን ዘይርትዓውን ኮይኑ ይተርፍ። ብኣንጻሩ፣ እኹልን ጭቡጥን መርትዖ ክንእክብ እንተኽኢልና፣ ካልእ ሰብ ንምፍራድ እንጥቀመሉ ኣገባብ ርትዓውን ኣድልዎ ዘይብሉን ይኸውን። ብልክዕ እዚ ማለት ሓቂ ምንጋር ማለት እዩ። ናብታ ዛንታ ምልስ ኢልና ምስ እንሓስብ፣ እቲ ኣቦ ብዛዕባ ሓቅነት ናይቲ ኩነታት ካብ ነርስ ድሕሪ ምስምዑ፣ ብዛዕባ እቲ ዶክተር እንታይ ኮን ይስምዖ ይኸውን? ብርግጽ፣ በቲ ብዛዕባ ዶክተር ብታህዋኽ ዝተዛረቦ ሕፍረትን ጣዕሳን ክስምዖ እዩ። ካብዚ እንርድኦ ነጥቢ ግን፣ ኣብ ዝተወሰነ ግዜን ኩነታትን ናይ ካልእ ሰብ ህይወት ከመይ ይመስል ፈጺምና ክንፈልጥ ስለ ዘይንኽእል፣ ኣብ ዝኾነ እዋን ንዝኾነ ሰብ ኣይንፍረድ ዝብል እዩ። ህዉኽ መደምደምታ ናብ ግጉይ ፍርዲ የብጽሕ። ኣብ ዝበዝሕ ኩነታት ሕጉሳት ሰባት ንፍርዲ ኣይህወኹን፣ ብኣንጻሩ ዘይሕጉሳት ሰባት ንፍርዲ ኣዝዮም ህዉኻት እዮም። ዝኸበርኩም ተኸታተልትና፣ ንሓሳባትና መሀብተሚ ክኾነና፣ ሕጂ እውን ሓንቲ ሳዕቤናት ናይ ብዘይ ኣፍልጦ ምፍራድ እትገልጽ ዛንታ ንከታተል። ሓደ መዓልቲ ሓንቲ ሰበይቲ ካብ ሲያትል ናብ ሳን ፍራንሲስኮ ብነፋሪት ትጓዓዝ ነበረት። እንተ ብደሓን እንተ ብኻልእ ምኽንያት እታ ነፋሪት ጉዕዞኣ ናብ ሳክሪመንቶ ብምእንፋት ኣብኡ ዓለበት። ሓደ ካብቶም ሰራሕተኛታት ናይታ ነፋሪት ነቶም ገያሾ ቁሩብ ግዜ ክደናጎዩ ምዃኖም ገለጸሎም። ንሓደ ሰዓት ዝኸውን ክትጸንሕ ምዃናን ወሪዶም ክዛነዩ ከም ዝኽእሉን ድማ ሓበሮም። ብዘይካ ሓንቲ ዓይነ ስውርቲ ኩሉ ካብታ ነፋሪት ወረደ። ድሒሩ ኣብራሪ ናይታ ነፋሪት ናብታ ዓይነ ስውርቲ ቀሪቡ ብስማ ብምጽዋዕ፣ "ካቲ፣ ኣብ ሳክሪመንቶ ነዕርፍ ኣለና፣ ወሪድኪ ክትዛነዪ ዶ?" ክብል ተወከሳ። እታ ወይዘሮ፣ "የቐንየለይ፣ ኣብዚ ክጸንሕ፣ ይኹን እምበር ከልበይ ክዛነ ምደለየ" በለቶ። እቲ ኣብራሪ ነቲ ከልቢ ንኽዛነ ካብታ ነፋሪት ሒዝዎ ወረደ። ካብታ ነፋሪት ዝወረዱ ሰባት ድማ ኣብቲ ቅርዓት ኔው ነጀው ይብሉ ነበሩ። እቲ መራሒ ነፋሪት ዓይነ ስውራን ዝመርሕ ከልቢ ሒዙ ክወርድ ምስ ረኣዩ ብኣግራሞት ጠመትዎ። ጸሊም መነጽር ለቢሱ ብምንባሩ ነቲ ኩነታት ኣጋደዶ። ንዓይነ ስውራን ዝመርሕ ከልቢ ሒዙ ብምርኣዮም እቶም ገያሾ ዓይነ ስውር እዩ ኢሎም ሓሰቡ። እቲ ኣብራሪ ነፋሪት ዓይነ ስውር ምዃኑን ዘይምዃኑን ክሓቱን ክሓስቡን ኣይከኣሉን። ሽዑ ንሽዑ ኣብ ምሉእ ቅርዓት ናይቲ መዕልቦ ነፈርቲ ፋሕ ብምባል ሒዞሞ ንዝነበሩ መስመር በረራ ክቕይሩ ጥራይ ዘይኮነስ ካልእ መንገዲ ኣየር ከናድዩ ላዕልን ታሕትን ክብሉ ጀመሩ ንብለኩም። ኣይገርምን ዶ? ኣብዚ ዝለዓል ሕቶ ሕቶ እንተ ደኣ ሃልዩ፣ ኣብ ህይወትና ክንደይ ግዜ ድሒርና ቅኑዕ ኣይነበረን ዘይንብለሉ፣ ገለ ነገር ብርግጽ ምፍጻሙ ብዘየጠራጥር ክንፈልጥ ክኢልና፣ ኣብ ውሽጥና እምነት ብዘይምህላዉ፣ ክንደይ ግዜ'ዩ ሓሳባትና ካብ ክውንነት ርሒቕና ንኻልኦት ሰባት ብዘይርትዓዊ መንገዲ ክንፈርድ ገይሩና ዝብል እዩ እቲ ቀንዲ መልእኽቲ ናይዚ ዛንታ። ብተወሳኺ እውን ነገራት ኩሉ ግዜ ከምቲ እንርእዮም ኣይኮኑን ዝብል እዩ። እቶም ገያሾ ዝሃብዎ ፍርዲ ኣብ ውሱን ሓበሬታ ምርኩስ ዝገበረ እዩ ነይሩ ዝመስለና። ካብ ምዝራብ ጭብጥታት ክንፈልጥን ክንርዳእን እንተደሊና፣ እቲ ዝበለጸ ኣገባብ ምሕታት እዩ። ናይ ካልኦት ሓሳባት ክንግምትን ኣብ ኣእምሮና ክንስእልን ኣይንፈትን። ኣብ ክንድኡ፣ ናይ ካልኦት ሓሳባት ክንርዳእን ብዙሓት ዓበይቲ ጸገማት ምእንቲ ክንኣልን ዝርርብ ነዘውትር። ስለዚ እዩ ድማ ብዛዕባ ናይ ካልኦት ሰባት ኩነታት ፍርዲ ቅድሚ ምሃብና ክልተ ግዜ ክንሓስብን ቅኑዕ መልሲ ንምርካብ ቅኑዕ ሕቶ ምሕታት ዘድልየና። ኣብ ጭቡጥ መርትዖታት ምርኩስ ዝገበረ ብዛዕባ ዝተወሰነ ኩነታት ንጹር መረዳእታ ክንረክብ እንተኽኢልና፣ ቅኑዓት ሓቅታት ክንክሕድ እንተዘይኮይኑ፣ ፈረድቲ ንምዃን እንህወኸሉ ምኽንያት የብልናን። ንነዊሕ ዝሕባእ ሓቂ የሎን። ይኹን እምበር፣ መብዛሕትና ሓቂ ክንክሕድ ንረኣ ኢና። ነገራት በየናይ መንገዲ ተፈጺሞም ብዘየገድስ፣ ቁሩብ ትዕግስቲ ክንገብርን ብዝግባእ ክንርዳእን እንተኽኢልና፣ ኣብ መንጎና ዝህሉ ዘይምርድዳእን ግርጭትን ክንኣሊ ንኽእል ኢና። ግዜና ቅኑዕ ሕቶታት ብምሕታት ሓቂ ንምርካብ ንጠቐመሉ። ቶማስ በርገር ዝተባህለ ጸሓፋይ ከም ዝበሎ፣ ኣብ ጥበብን ስነ ፍልጠትን ሕቶታት ምሕታት ምንጪ ኩሉ ፍልጠት እዩ። ስለዚ፣ ካብቲ ብምሕታትካ ዝመጸካ ሰበብ፣ ብሰንኪ ዘይምሕታትካ ዝፍጠር ድንቁርና ይዓቢ እሞ፣ ንምሕታት ድሕር ኣይንበል። ሕቶ ከምታ ንጸልማት ጋሊሃ ብርሃን እትኹልዕ ክርቢት እያ እሞ ንጠቐመላ። ዘይንፈልጥ እንከለና ፈላጣት ኣይንምሰል። ብይመስለኒ እውን ኣብ ፍርዲ ኣይንብጻሕ። ዘይቅኑዕ ፍርድና ንብዙሓት ወገናት በደል ምዃኑ ነስተብህል። ብሉጽ ወይ ትሑት ዝበሃል ዘርኢ ወዲ ሰብ የለን። ሓፈሻዊ ወይ ሓባራዊ ዝኾነ ፍርዲ ምሃብ ግጉይ እዩ። ፍቕሪ፣ ትዕግስትን ምብህሃልን እንተዘይሃልዩና፣ ኩላትና ፈረድቲ ኢና። ፈረድቲ ንኸውን እንተሃሊና ድማ፣ ብርግጽ ብትሑት ፍልጠት ንገብሮ ምህላውና ነስተብህል። ነፍሲ ወከፍ ሰብ ውልቃውን ድምር ውጽኢት ዝተፈላለየ ፍጻመታት ምዃኑን ንገንዘብ። ዝኾነ ጭቡጥ ምኽንያት ዘይብልና ከንስና፣ ብዛዕባ ካልእ ሰብ ክንዲ ምንታይ ሕማቕ ወይ ክፍኣት ክንሓስብ ከም እንኽእል ኣስተብሂልና ዶ ኣሎና? ብግዳማዊ ትርኢት ተደሪኽና ገዛእ ርእስና ንኻልእ ሰብ ክትፈርድ ክንፈቕደላ ፍጹም ዘይርትዓውን ግጉይን ምዃኑ ንእመን። ዝኸበርኩምን ዝኸበርክንን ሰማዕትና፣ ብመጠኑ ገለ ቁሩብ ፈሊጥናን ኣእምሮና ኣሐዲስናን ክንከውን ተስፋ ንገብር። እሞ በዛ ብደቪድ ሚከልሰን ዝቐረበት ሓጻር ጽሕፍቲ ኣቢልና ናብ መዛዘሚ ናይ ሎሚ ትሕዝቶ መደብና ክነስግረኩም። ሓንቲ ኣብ ወዳ ዝመሃረሉ ቤት ትምህርቲ ንተምሃሮን መምሃራንን መግቢ ብምድላው ደቃ እተዕቢ ኣደያ። ሓንቲ ዓይና ጉድእቲ ስለ ዝነበረት ወዳ ኣዝዩ ይጸልኣ ነበረ። ሓደ መዓልቲ ኣብቲ ዝመሃረሉ ዝነበረ ቤት ትምህርቲ ሰላም ክትብሎ ብምምጽኣ ኣዝዩ ሓፈረ። ናብኡ ቢላ ክትመጽእ ምስ ረኣየ ብዓይኒ ስክፍታ እናጠመታ ብጉያ ሃደመ። ንጽባሒቱ ሓደ ካብቶም መማህርቱ፣ "ኣታ ኣዴኻ እባ ሓንቲ እያ ዓይና" ምስ በሎ፣ እቲ ቆልዓ ብሕፍረት ኣብ ዝኣትዎ ጠፊእዎ ነፍሱ ጸልአ እሞ ኣዲኡ ክትጠፍኣሉ እውን ተመነየ። በታ መዓልቲ ኸኣ ምስ ኣዲኡ ብዙሕ ተገራጨወ። "መስሓቕ ተምሃሮ ትገብርኒ እንተ ደኣ ኴንኪ ኣይትምጽኒ" ድማ በላ። ኣዲኡ ኣይመለሰትሉን፣ ንሱ እውን ብዛዕባ ዝበሎ ከስተንትን ኣይከኣለን። ንስምዒታት ኣዲኡ ፈጺሙ ግዲ ኣይገበረሉን። ካብ ቤት ኣዲኡ ክጠፍእን ምስ ኣዲኡ ዘለዎ ርክብ ከቋርጽን ድማ ሓለነ። ስለዚ እውን ኣበርቲዑ ብምጽንዑ ዕድል ማህደረ ትምህርቲ ብምርካቡ ንወጻኢ ኸደ። ድሕሪ ገለ ዓመታት ናብ ዓዱ ተመልሰ። ኣዲኡ ካብ እትቕመጠሉ ርሕቕ ኢላ ኣብ እትርከብ ከተማ ገዛ ገዚኡ ተመርዕዩ ሕጉስ ህይወት ከሕልፍ ጀመረ። ሓደ መዓልቲ ኣዲኡ ክትበጽሖ ኢላ ናብ መንበሪ ቤቱ ከደት። ንነዊሕ ዓመታት ምስ ወዳ ኣይተራኸበትን። በዓልቲ ቤቱን ደቁን እውን ኣይፈልጥዋን እዮም። ማዕጾ ክትኩሕኩሕ ዝረኣዩ ደቂ ወዳ ሓንቲ ዓይና ሰበይቲ ሪኦም ሰሓቕ ክርትም በሉ። ወዳ እውን ናብ ቤተይ ከይትዓትቢ ከይተዓደምኪ እንታይ ክትገብሪ መጺኺ?" ብምባል ጨደረ። "ከመይ ኢልኪ ኸ ናብ ቤተይ መጺኺ? ደቀይ ተሰንብድለይ ኣለኺ። ውጽለይ፣ ሕጂ እውን ውጽለይ" ክብል ገዓረ። ኣዲኡ ብርግኣት፣ "ይቕሬታ፣ ኣድራሻ ተጋግየ ክኸውን ኣለኒ" ብምባል ካብቲ ገዛ ወጽያ ሽዑ ንሽዑ ካብ ዙርያኡ ተሰወረት። ሓደ መዓልቲ ወዳ ኣብ ካልኣይ ደረጃ ካብ ዝነበሩ መማህርቱ ናይ ምትእኽኻብ መደብ ከም ዘለዎም ዝሕብር ደብዳበ በጽሖ። ንበዓልቲ ቤቱ ካብዚ ከተማ ኣርሒቐ ስራሕ ረኺበ ኣለኹ ኢሉ ብምምኽናይ ክገይሽ ምዃኑ ሓበራ። ንናይ መማህርቱ ምትእኽኻብ ናብቲ ዝዓበየሉ ቦታ ብምኻድ ናብቶም ጎረቤቶም ዝነበሩ ስድራ ኣተወ። እቶም ጎረቤት ቀቅድሚ እዚ ምትእኽኻብ ኣዲኡ ቅድሚ ገለ ዓመታት ብሞት ከም ዝተፈለየት ነገርዎ። ንሱ ግን ብሞት ኣዲኡ ፈጺሙ ሓዘን ኣይተሰምዖን። ኣዲኡ ናብቲ ናይ ተምሃሮ ምትእኽኻብ ክመጽእ ምዃኑ ስለ ዝፈለጠት ደብዳበ ገዲፋትሉ ነበረት። ኣብ ደብዳቤኣ ኩሉ ግዜ ብእኡ ሕብንቲ ምንባራን እንተኾነ ግን ኣብ ኣተዓባብይኡ ዕንቅፋትን ሕፍረትን ትኾኖ ምንባራ ብዙሕ ከም ዘሕዝና ጸሓፈትሉ። ኣብዚ ደብዳበ ቀንዲ ከተሕልፎን ከተረድኦን ዝደለየት ቁም ነገር ገና ኣዝዩ ህጻን እንከሎ ብምኽንያት ሓደጋ ሓንቲ ዓይኑ ስኢኑ ምንባሩ እዩ። ከም ፈቃር ኣደ መጠን ወዳ ብሓደ ዓይኒ ክዓቢ ክትርኢ ፍጹም ፍቓደኛ ኣይነበረትን እሞ ንዓይ ይጥዓመኒ ከይበለት ሓንቲ ዓይና ንወዳ ለገሰትሉ። ክልተ ኣዒንቲ ሃልይዎ ክዓቢ ክትሪኦ እንከላ ድማ ኣዝያ ትሕጎስ ነበረት። ወዳ ግን ነዛ ምስጢር ብመፍትሕ ፍቕሪ ገይሩ ጥራዩ ክረኽባ ዝኽእል ዝነበሮ። ኣብ ፍቕሪ ድማ ምብህሃል ነይሩ፣ ኣብ ምብህሃል እውን ፍልጠት፣ ኣብ ፍልጠት ከኣ ቅኑዕ ፍርዲ ኣሎ። ሰብ ምዃነ፣ ሰብ ምዃነ፣ ብዓለም ክነብር ምኽኣሉ ምጽኣነ፣ ሓጢኣት ካባና ነልግሶ ናብ ቅነ፣ ጌጋ እውን ካባና ናይ መሬት ፈተነ፣ ኣብ ምዉቕ ገዛና ምስ ንኣሽቱ ኣሕዋትና ሕያዎት ስድራና ምስ ኩሎም ንሳነ። እምበኣርከስ ክቡራትን ክቡራን ሰማዕትና፣ ካብዘን ዝተኸታተልናየን ትሕዝቶታት ገለ ነገር ቀሲምና ክንከውን ተስፋ ንገብር። ንጋዜጠኛና ሃይለ ደብረጽዮን ከኣ ብስምኩም ነመስግኖ። ኣብ መወዳእታ ድማ ካብ መጽሓፍ ጥቕስታት ህርመት ልቢ ወዲ ሰብ እዮም ሓንቲ ናባኹም ከነብል ኢና። ዓለምና ብማእለያ ዘይብሉ መከራታት ዝመልአት እኳ እንተኾነት፣ ማእለያ ዘይብሉ መፍትሒታት ከኣ ኣለዋ። ነዛ ጥቕሲ እዚኣ መን ኢልዋ ወይ ኢላታ ኣዝዩ ኣገዳሲ እዩ። እታ ምስ ኣዝዩ ብዙሕ ጸገማታ ብዙሕ ተኣምራታት ዝሰርሐት ሄለን ከለር። እወ፣ እታ ጸጋታት ኣእዛንን ኣዒንትን ዝጎደላ ግን ከኣ ምስ ጎደላኣ መሰታ ምሉኣት ዝኾነት ጥራይ ዘይኮነት፣ ልዕሊኦም ኣጸቢቓ ልዕሊኦም ዝኸደት ሄለን ከለር። ሄለን ኣዳምስ ከለር ንኣካላዊ መጉዳእታ ብዘደንቕ መንገዲ ዝሰዓረት ሰብ እያ። ጓል ዓመትን መንፈቕን እንከላ ብዘጋጠማ ብርቱዕ ሕማም ምርኣይን ምስማዕን ስኢና፣ ካብ ዓለም ከኣ ምሉእ ብምሉእ ተገሊላ። ከማና ከም ኩልና ምሉእ ህይወት ንኽትነብር ግን ንዘጋጠማ መዳርግቲ ኣልቦ ሃስያ ስዒራ ን88 ዓመታት ዝኣክል ብዓወት ኣብዛ ዓለም ክትነብር ክኢላ። ብደረጃ ዓለም ከኣ ዝና ዘለዋ ሰብ ኮይና። ሄለን ከለር ክሳብ ጓል 5 ዓመት ትኸውን ዝረኸበቶ ነገር ኣይነበረን። ኣብታ ናይ በይና ዓለም ተዋሒጣ፣ ጓሂኣን ደስታኣን ኮታ ኩሉ ዘጋጠማ ንበይና ኣብ ጽምዋ ኮይና ተሕልፎ ነበረት። ብፍልይቲ መምህራ ብዝተገብረላ ሓገዝ ግን ብናይ ምድህሳስ ስምዒታ ጥራይ ኣብ ውሽጢ 3 ዓመት ፊደላት ኣጽኒዓ፣ ምስ ነገራት ኣተኣሳሲራ ብዘገርም ፍጥነት ብብረይል ከተንብብን ክትጽሕፍን ክኢላ። ጻዕራ ብምቕጻል ከኣ ኣብ 16 ዓመታ ኣብ ኮሌጅ ተመሪቓ። ብድሕሪ እዚ ንኹሎም ዓይነ ስውራንን ጽሙማንን ዓለም ክትሕግዝ፣ ታሪኽ ክትነግር፣ ብዙሓት ዓምድታትን መጽሓፍትን ክትጽሕፍ ጥዑም ግዜ ኣሕሊፋ። ካብ ምሉእ ምሉእ ዓለም ከኣ ክብሪ ረኺባ። ጽሑፋታ እውን ብልዕሊ 50 ቋንቋታት ዓለም ተተርጒሙ እዩ። እዛ ጥቕሲ እዚኣ ነቲ መብዛሕትኡ ሰብ ኣምሪሩ ዝዛረበሉ ሽግር እዛ ዓለምን መፍትሒ እውን የብሉን ዝብል ልምዳዊ ኣበሃህላን ፈውሲ ከም ዘለዎ እያ ትሕብር። ብዙሓት ሰባት ንምረት ዓለም ጓህ እምበር ወላ ሓንቲ የብላን ንምባልን ዝያዳ ከእሙንን ዓለም ሓንቲ መዓልቲ መራር እያ፣ ካልእ መዓልቲ እውን መራር እያ እናበሉ ደጋጊሞም ከምርርዋ ይስምዑ። ኣብቲ መከራን ምረትን ጥራይ ኣተኪሮም ብሓዘን ተዋሒጦም ይተርፉ። ይተርፉ ጥራይ ዘይኮኑ ተደናገጽቲ እውን ይደልዩ። ሓቂ ዓለም ብማእለያ ዘይብሉ መከራታት ዝመልአት እያ። ንኹሉ መከራታት ግን መፍትሒታት ኣለዎ። ንሕና ኩሉ ግዜ ሓንሳብ ኣብ ዝሓሰብናዮን ዝወሰንናዮን ነገር ተዓኒድና ንተርፍ ስለ ዝኾንና ኢና እምበር፣ እዚ ከምዚ ኮይኑ በቲ ሓደ ወገኑ ኸኣ እዚ ጸገም ኣሎ። እሞ እንታይ መፍትሒታት ክግበር ኣለዎ? ኣብዚ ነገር እዚ፣ እዚ ነገር እዚ ገይረ ኣለኹ፣ ካልእ እሞ እንታይ ይተርፈኒ ኢልና ንኹሉ ሓደ ብሓደ እንተዘርዚርናዮ፣ ንኹሉ ሽግርናን ጸገምናን መፍትሒታት ኣለዎ። ምስ ምሉእ ጸጋታትና ከም ሰባት ዝኾነ ጸጋታት ዝጎደለና ዘየለ እንከሎ፣ ብሰነፍ ኣተሓሳስባ ናተይሲ ንበይኑ እዩ፣ ኣብ መፍትሒ ዘይብሉ መዋጥር ኣትየ እየ፣ ዝኾነ ነገር ክገብር ኣይክእልን እየ ንብል። ብሓቂ እንተ ገምጊምናዮ ግን ዝዓበየ ጸጋና ኣእምሮና እዩ። እዚ ጸጋ እዚ ብዝለዓለ መልክዑ ክንጥቀመሉ እንተኽኢልና፣ ንምእማኑ ዘሸግር ነገር ክንገብር ንኽእል ኢና እምበር፣ ነዚ ጸጋ እዚ ሒዝና ንህይወት ከነምርራ ዝግባእ ኣይኮነን። ሓቂ እዩ፣ እቲ ዝዓበየ ስንክልና ናይ ኣእምሮ ስንክልና እዩ። እዚ ኣካል እዚ ደው እንተ ደኣ ኢሉ፣ ዳርጋ ብደውና ዘየለና እዩ። ዝኾነ ኣካላዊ ጉድኣት ከይወረደ ኣብኡ እንከሎ ከተሰንክሎ ከለኻ ኸኣ እሞ ሞት እዩ። ስለዚ ዓለምና ብማእለያ ዘይብሉ መከራታት ዝመልአት እኳ እንተኾነት፣ ማእለያ ዘይብሉ መፍትሒታት ከኣ ኣለዋ። ሄለን ከለር። ንኹሉ ፍልጦ ጥፍኣትን ዕርየትን ብሃውሪ ኣይትንበር ኣብ ሄዋን ምሕረትን ምስ ግዜ ዘሳኒ ናባኻ ለውጦ ንኹነት ለውጢ ሓንገርካ ሓንገር። እምበኣርከስ ናይ ሎሚ ትሕዝቶ መደብ ንልቦና ኣብዚ ይዛዘም። ዝኸበርኩምን ዝኸበርክንን ሰማዕትና፣ ኣብ ዝመጽእ ብኻልእ ኣርእስቲ እዩ ክኸውን ምርኻብና። ክሳብ ሽዑ ሰላም ወሰናይ ንኹልና። ገዳኻ ብሽፍን ብዙሕ ከይትግዕር።